እንታይ ኢና ንሰምዕ ኣለና? ሎሚ ጋጥም ጉድ ብጣዕሚ ኢኻ ትግረም። ባርቹ ዝበሃል ትግራዋይ ቲክቶከር ብዙሓት ፎሎወርስ ዘለዎ እዩ። ሎሚ ካብ ዓዲ ተመሪዑ ዘምፅኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት፣ እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ሓርማዝ ዝኾነ ፖለቲከኛ ህግደፍ እዩ። ፈቲና ጸሊና ብዙሕ ዜናታት ምንጪ ንኣብነት ሓንቲ ንሓንቲ ከምኡ እውን እዚኦም ጥራይ ኣይኮኑን። ኣስመራ በቃ። ኣነስ ደቂ ኣስመራስ እንታይ እየ ዝገብረኩም ኩላትኩም? ኣነ ኣይስወ ትቀጽለና ምዃንስ ብጣዕሚ እኮ እዩ ዘሕፍረኒ። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒአኹ። ካባኹም እንታይ ትፅበ ትፈልጥዋ ኢኹም። ላይክ ጌርኩም እዛ ቪድዮ ጀምሮ ፅበይኩም እየ። ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ይትርስዑ። ኣይ ምብርታዕ ስለ ዝኾነኒ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹምዎ ቪድዮታት ንኸድ። ሰብ እቲ ዝኽእሎ እዩ ዝገብር። ልዕሊ ዓቕሙ ክገብር ኣይክእልን እዩ። ካበይ ኣምጺኡ እሞ? ኣብ ህይወት ልዕሊ ዓቕምኻ ክትገብር ኢልካ ምሕሳብ ኣብ ዓዘቕቲ ባዕልኻ ምእታው ማለት እዩ። ኣነ እቲ ዝኽእሎ እየ ዝገብር፣ ልዕሊ ዓቕመይ ክገብር ኣይክእልን እየ። ኣብ ህይወት ከኣ ግዴታ ዝበሃል ነገር የለን። ኣነ ነዛ ነብሰይ ባዕለይ መራሒ ኮይነ ዓቕመይ ፈሊጠ ክጓዓዝ እየ ዝደሊ። ንሰባት ከሐጉስ ክብል ልዕሊ ዓቕመይ ከይደ ኣብ ዘይፈልጦ ዓዘቕቲ ክኣቱ ኣይደልን እየ። እቲ ዝኽእሎ እየ ዝገብር። ካብኡ ኪንኡ ዋላ ሓንቲ ክገብር ኣይክእልን እየ። ግዴታ ዝበሃል ኣብ ህይወት ከኣ የለን። ሎሚ ጋጥም ጉድ ብጣዕሚ ኢኻ ትግረም። ባርቹ ዝበሃል ትግራዋይ ቲክቶከር ብዙሓት ፎሎወርስ ዘለዎ እዩ። ሎሚ ካብ ዓዲ ተመሪዑ ዘምፅኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት፣ እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ወዲ ከምዚ ትሪእዋ ዘለኹም ክትሰዓዓም ምስ ረኸባ ፖሊስ ጸዊዑ ንዕኦም ከትሕዞም እንከሎ ላይፍ ኣትዩ ድማ ነቲ ጉዳይ ብቐጥታ ከመሓላልፎ ውዒሉ። ኢድ ብኢድ ምኽንያት ኣይኮነን ክትሽርሙጢ ኣቲ ኣብ ልዕለይ ክትሽርሙጢ። ኣነ ጽቡቕ ዝገበርኩልኪ ንዓኺ 10 ገለ ዓመት ንዓኺ እኮ ጥውር ነይረ ኣነ። ቤተሰበይ ረሲዐ ቤተሰበይ ሰደ ከይሰደድኩ ንቤተሰብኪ እኮ ሰደልኪ ነይረ ረሲዕኽዮ። ከፊልክኒ 12,000። ኣጆኺ ኺዲ ምስ ተሓቂፉ ጥራይ ኺዲ ከፊልክኒ ኢኺ። ረኣይዎም ጥራይ ስኢልኩም በቃ። እዚኦም እዮም ክልቲኦም ሕጂ ንዑ ሒዛቶም። ኣጆኻ ሓወይ ኣጆኻ ኣጆኹም ኖርማል እዩ። ኣነ ነዚኣ ልዕሊ 30,000 ከፊለ ዘምፀኹዋ እየ ተረዲእኩም። እዚኣ ግን ከምዚ ገይራትኒ ድሕሪ ግዜ ክጉዳይ እኮ ኦፍኮርስ ክጉዳይ። ሕጂ ከምዚ ዝብል ዘለኹ ስምዒታዊ ኮይነ ገለ ዓውዓው ኢለ ጠለ ፀኒሓ እንታይ ድኻ ዝጎደላ ነገር ኣይነበራን። ሽዋይነሽ ገዛኣ ሙሉእ እዩ። መፂኹም ረኣይዎ ማንም ሰብ ይፈልጥ። ቤተሰባ በሊዖም ዘይፈልጡ ዝነበሩ ጥሩራት እዮም። ሕጂ በቃ ሙሉእ ሙሉኣት ኮይኖም እዮም ተረዲእኪ። ኩሉ ነገር ሰላም ነይሩ እዩ። እሳ ግን ካሊእ ጀሚራ። ያ ተተጋግየ ንገሩኒ ይጋገ እንድሕር ኣለኹ ኣነ ይጋገ እየ ተረዲእኩም። ጉድ እዎ እዚኣ ናይዚኣ ጉድ እኮ ኣይውዳእን እኮ ትሕባእ ኮላ ናበይ ክትሕብእ እሞ ኩሉ ስእልኺ ምሳይ እንድዩ ምሳይ እንዲኺ 4 ዓመት ነቢርኪ። ኦኬ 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 ያ። ገለ ካብቲ ዝነበረ እዚ ዝረኣኹሞ ቪድዮ ኮይኑ እቲ ሙሉእ ትሕዝቶ ኣብቲ ዩቱብ ገይረልኩም ኣለኹ። እዚ ከምዚ ሓፂር ዝሰርሖ ነቶም ሓፂር ዜና ትደልዩ እዩ ማለት እዩ። ሓንቲ መልእኽቲ ከሕልፋ ዝደሊ ኣብዚኣ ግን እዚ ሰብ እዚ ኣብ ስምዒት ኣትዩ ዝኾነ ምቕታል ገለ እንተዝፍጽም ነይሩ ንዕኡ ምሓሰሞ እምበር ኣይምጠዓሞን። ብዙሓት ሰባት ኣብቲ ቦታ ኮመንት ኣቲኹም ዘይቀትላ ዘይቀትላ ትብሉ ነይርኩም እሞ ብዝተኻእለ መጠን ከምዚታት ነገራት ምስ ዘጋጥም ተኽኢልካ ከምዚ ጌርካ ቪድዮ ጌርካ ከተጋልጽ ደኣ ኣለካ እምበር ሓደራ ክትቀትልዎን የብልኩምን። ንጽባሕ ንግሆ ክትርእዩ ክትክእሉ ኣለኩም። ኣብ ምቕታል ወዲ ምቕታል ክትሓስቡ የብልኩምን። በቃ ስምዒትኩም፣ ቃንዛኹም፣ ሕማምኩም ጼርኩም ንጽባሕ ጥራይ ኢኹም ክትጥምቱ ዘለኩም ክብለኩም ይደሊ። ብሓፈሻ ሎሚ እኳ ብጓል ኣይትበል ብወዲ ትበል ትጥልመት በቃ በዚሑ እዩ። ብዙሕ ጥልመት ኢኻ ትርኢ። እግዚኣብሔር ካብ ጠላም ሰብ ይሓልወና የድሕነና ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እንታይ ኢሉ? ተመርዖ። እሞኸ? ሕራይ ኢለዮ። ኣቦይ ነቦኣ ሓቲቱ። ኣቦኣ ንዓኣ ሓቲትዋ። እሳ ነቦኣ ሕራይ ኢላቶ። ኣቦኣ ነቦይ ነጊርዎ። ኣቦይ ንዓይ ነጊርኒ። ከምኣ እያ እታ ጉዳይ ብሰንሰለት እያ ከምዚኣ ኢላ እያ ትኸይድ፣ ከምዚኣ ኢላ እያ ትምለስ። እንታይ ትዛረብ ኣለኻ? እስኪ ክሓተኪ ከሎስ ኣቦኽስ እንታይ ኢልክዮ እስኪ ንገርኒ። ግዜ ክበልዓሉ ደለኹ። ቀልጢፈ ሕራይ። ሓንሳብ ዶ ደገ ክረኽበካ? ቢልዋቂዕ ድያ? ቢልዋቂዕ ድያ? እንታይ ፈሊጠ ኢለካ፣ ካብ ንላለ እኮ ራብዕ ተገይርና ኢለካ። ካብ ሶኒ ክሳብ ረቡዕሲ ጽቡቕ ነይሩ። እሞ ስማዕ እባ ክነግረካ። ቁሩብ ከ ደሓን ድያ? ጥዕይቲ ድያ? ኖ፣ ጥዕይቲ ደኣ፣ ጥዕይቲ እንድያ፣ ግን እንታይ ኮይኑ ዝስምዓኒ መሲልካ? ደሓን እያ፣ ከምዚ ካብ ብንእሽትኣ ሰብ ዘዝዕለላ፣ ዘዝዕለላ፣ ሽዑ ኣይኮነትን ትስሕቆ። ስቕ ኢላ ኣብ መናድቕ ልባ፣ ኣብ መናድቕ ልባ፣ ኣብ መናድቕ ልባ ምሽ ተቐምጦ፣ ከምዚ ኣጋጣሚ ክትረክብ ከላ ትፍርሽሖ። ከምዚ ተዝርቖ ማለት እዩ። ይግንፍላ እኮ ደላ ሕጂ ትስሕቅ ኣይኮነትን ደላ። ተዝርቕ ማለት ድዩ? ግንፋለ። ተፈርሺሕዋ እኮ እዩ እምበር ከም ዝስሕቕ ደኣ ኣሎ። ክስታይ ንግበር፣ ክስታይ ንግበር። ኩሉ ነገር ጽቡቕ እዩ፣ እቲ መደብ ተሰኻኺዕልና ደሎ። ሕጂ ከምዚ ኢልካ ኸዓ ኣይከውንን እዩ። ኣይከውንን እዩ። ሕጂ መርዓት ንቀይር። ኣቤት፣ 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 ኣቤት። መርዓት ንቀይራ። መርዓት ክንቅይር? እንታይ ደኣ ክንገብር? ተዛረቦ ዘለኻ ይርዳእካ ኣሎ ድዩ? መርዓት ክቕይር? ምስ መን ደኣ ክምርዖ? ስማዕ እባ ክነግረካ። እንታ ገለ ክሰምዕ። ከምዚ ኢላ ደኣ እሞ ከመይ ጌርና ሒዝና ኢኻ ኣብቲ ስማዕ እባ። እሞ መርዓት ክቕይር እንታይ ኢኻ ክትገብር ደሊኻ? ደሓን ጓል ከምጸልካ እየ ባዕለይ። ተማወት። ሰልዲ ይደልየካ፣ ተማወት። ተማወት። የሐጉሰኒ። ተማወት። ተኽብላ፣ ተኽብላ፣ ብቻ። ስማዕኒ፣ መሪር ሕማም ካብ ሞትን ይሓልፍ። ኪድ ተኩሳ፣ ተኩሳ። ተኽብላ፣ እንታይ? ንዩትዩብ ዝኸውን ገጽ የብልክን በላ። ኪድ ኣጆኻ፣ ኣጆኻ፣ ኣጆኻ። ደንበር ከለካ እዩ ንኤርትራዊት ትኸውን እቲኣ። ስርዓት እንዶ ንግበር። እሺ፣ እሺ፣ ነይ፣ ኣይ፣ ብኻልእ ኣይትረዳእ እየ፣ ንምርግጋጽ እየ። እንታይ ዲኹም ንሕና ብዕሉጋት ስለ ዘይኮንና እምበር፣ ኣንስቲ ተጋሩ ኣንስቲ ይኽእላናን ዝፈልጣና፣ ምሳና ዝሓደራ ይፈልጣና። ዓመት ሙሉእ፣ ዓመት ሙሉእ እየን ሽምና ዘልዕሉ ርኹሳት። ኣቤት ቦጎግ፣ ኣቤት ቦጎግ፣ ቀጽል። ኣወዲኹም ትፈልጡና፣ ተን ዝጠዓማና ይፈልጣና። እሺ፣ ሽግር የብሉ፣ ንሕና ኣይንፈልጠካን፣ ግን ከዋስበካ እዩ ሓደ መዓልቲ ኣብዚኣ ከዋግእ፣ ኣታ ከምኡ ትበል ኢሎምና። ተረዲኡካ ኣሎ፣ ግን ደሓን ኣብዚኣ ሓደ መዓልቲ ክፍትነካ እየ፣ ሽዑ ንርእየካ። ከመይ ምዃንና? ኣሕዋት ኣለዋኹም ድየን? ኣታ ሓፍቲ ኣላትካ ድያ? እንታይ ኢኻ ክሳብ ዝብላ ኢና ንልብልበ። ትዕፍነኒ ካይትብሉ ብርሃን። ገብርኤል? ኣይ፣ ገብርኤል ኢልካ ተምሒልካ ሰሓቅካ ኢኻ ማለት እዩ። እንታይ ኢኻ ንስኻ? ንስኻስ ብኹሉ ዲኻ ንፉዕ? ብትምህርትኻ፣ ብስራሕኻ፣ በዚ እውን ድዩ ዓዲልካ እየ ዝብላ። ደሓን ኣብሪሽ፣ ናትካ ዓፈና መይጽና ሓንሳብ ናብዘን ክልተ መጻምድቲ ክንምለስ። ሬፍ ገረ ሓደ መዓልቲ ክፍትነካ እየ፣ እዚኣ ክትዋ ደሓን ክተብልኻ። ኣስመራ በቃ። ኣነስ ደቂ ኣስመራስ እንታይ እየ ዝገብረኩም ኩላትኩም? ኣነ ኣይስፖርት ቀጸሎና ምዃነስ ብጣዕሚ እኮ እየ ደሕፍረኒ። ግን ምሳኹም ከራኸብ ከለኹ ብጣዕሚ እየ ደሓፍር። ፍትው የብላ ነፍሰይ ምሳኹም ምህላወይ። ከም ምሻ ገርህኹም ወዲ ኣስመራ በቃ ገርሂ ዓው ኢሎም ዝዛረቡ ንፋሚሊ በቃ ከም ጸዓዱ ማለት እኮ እዩ። ጸዓዱ ምሽ ኣለዉ ኣዲኦም ሰብ ተቐቲላ ቀቲላ ዝብሉ ደቂ ኣስመራ ከዓ ዝገበሮ ኩሉ የምዕልሉኻ። ከይሰተዩ ይኾኑ ዋላ ብኖርማል ኮይኖም። ኣብ ጾሮና ናይ ዓበየ ቤት ሸማሸማዕ እንታይ ዝበሃል ቤት መሸማዕ ንመርከብ ዓዳ ዓብዩሲ ብጾሮና ይፈላለዩ ገጹ ትርሓቕ። ሕጂ እኳ ብሎክ ገብረ እዞም ጾሮና ብሂላል ሞገስ ትብል ከፊተልኩም ኣለኹ። ብኣ እተው ዝበዝሑ ፖለቲካ ስለተዛረቡኒ ገጽኩም ትርሓቕ። ረዲ ዝነበረትኩም ኒውስ ሰሚዕኩም ዘይትፈልጡ ብዛዕባ ፖለቲካ ክትዛረቡኒ። ኣነ ብዙሕ ዓመት ገይረ ብዛዕባ ካብ ዝወፅእ። በስመ ኣብ ወልድ መንፈስ ቅዱስ። ሃይ ዳዲ። ቀትሪ ምድሪ እንታይ ስርኤ ዝበሉ ተገሊጽሃለይ። ዳዲ፣ መሓዛይ ኣብዚ ሕጽኖት ኣላ እሞ ክበጽሕ ኢለ እየ መጺአ። እ? መሓዛይ ትሕጸን ኣላስ ክበጽሕ ኢለ መጺአ። እታ ሓንቲ እዝንኺ ደኣ ኣበይ ኣቢላ? ኣወይ ዳዲ፣ ናይዚኣ ገዲፍኩም ተዛረቡ። ኣብዚ መገዲ እንዳመጻኺ ወዲቓስ ከልዕላ ከኣ ኣይከኣልኩን። ክትደልያ ኣይከኣልክን። ንሌላ ክጥዕመና ሰርጌንቲ ዕቋር ይበሃል። ኦኬ። ውጻእ መዓት ኢኻ ካብ ትርቡሊ። ኦኬ። መን ዳኣ ብልኺ ስኺ ከዳ ጽብቕቲ? ሄርሜላ እበሃል። ሄርሜላ? የስ፣ ሄርሜላ። ከምኡ ግደፊ ሄርሜላ። ከምኡ ግደፊ ሄርሜላ። ከምኡ ግደፊ ሄርሜላ። ሄርሜላ። ዋ፣ ንውልቀይ እየ ዝነብር፣ በይነይ እየ ዝነብር። መዋእለይ በይነይ እየ ስኮብሎ ኮይነ ሓሊፈ ሄርሜላ። ሄርሜላ፣ ዓርኪ ኣለኪ ዶ? ዋ! ሓወቦይ፣ ኣነ እኮ ክበጽሕ መጺአ እምበር ክትበጽሑኒ ኣይኮንኩን መጺአ። ክበጽሕ ድየ መጺአ ክትበጽሑኒ? ዋ፣ ተኺኢልና ደኣ ምበጻሕናኪ እቲ ሄርሜላ፣ እንታይ ደንበለና እዩ ምበጻሕናኪ። ግን ደሓን እተዊ፣ እተዊ። ቴንክ ዩ ዳዲ። ንዓይሲ ንሰርጌንቲ፣ ዋ። ውይ፣ ኖርማል፣ ዋላ ዘይደግመኩም። ውይ፣ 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 እቲ ሄርሜላ፣ እቲ ሄርሜላ ጓለይ። ሰልስኒ፣ ሰልስኒ። ዋ፣ ዳዲ፣ ክንኣቱ ባ። እተዊ፣ እተዊ ሄርሜላ፣ እተዊ ሄርሜላ ጓለይ። እተዊ ሄርሜላ፣ ሄርሜላ፣ እተዊ ሄርሜላ፣ እተዊ፣ እተዊ፣ እተዊ በሊና ሄርሜላ ዋ። ኣቲ ሄርሜላ ተኸፈተ። መን? ሓርማዝ ዝኾነ ፖለቲከኛ ህግደፍ እዩ። ፈቲና ጸሊእና። ብዙሕ ዜናታት ምንጪ፣ ንኣብነት ሓንቲ ኣብነት ክነግረካ። ካብ ኤርትራን ካብ ኢትዮጵያን ብሓባር ዝተዋጽኡ ብናይ ስለያ፣ ብናይ ምክልኻል፣ ብናይ ንግዲ ሚኒስተራት ኮሚቴ ተዋጺኦም ነይሮም፣ ኣብይን ኢሳያስን ምስ ተዓረቑ። ኣብቲ ጽቡቕ ዝኾነ ዓለም ባንኪ፣ ናይ ኣፍሪካ ኣንድነት፣ ከምኡ ድማ ሕብረት ኣውሮፓ ሓገዝ ክንሕግዝ ኢና ኢሎም። ኩሉ ነገር ተዋዲዱ ተዘራሪቦም መወዳእታ ኤርትራ ኣብ መወዳእታ እንታይ ትብል? ንሕና እዚ ኣብ መንጎ ኤርትራን ኢትዮጵያን ዝግበር ናይ ንግዳዊ ርክብ ዓለም ለኻዊ ብዝኾነ ንግዳዊ ርክብ እዩ ኢሎም። እቶም ናይ ኣብይ ወከልቲ ኸዓ ወ ሓቂ ኢሎም ማለት። ሽዑ ነታ ጸብጻብ እቲኣ ንኣብይ ኣሕመድ ኣብጺሖምሉ። ኣብይ ኣሕመድ ኣይከውንን እዩ። ዋ፣ ይሄ ተብል፣ ኣነ እኮ ክንድመር ኢና ገለ ክብል ከለኹ እኮ ሓይሊ ባሕሪ እኮ ኣብ ዓሰብ ከቐምጥ እየ ደልየ ኢሉ። ሽዑ ንሳቶም ከዓ ሕራይ ክንነግሮም ኢና ኢሎም ቆጸራ ገይሮም ምስቲ ናይ ኤርትራ ወከልቲ ተራኺቦም። እቶም ናይ ኤርትራ ወከልቲ እንታይ ኢሎሞ? ኣብይ ኣሕመድ እንታይ ከም ዝበለኩምስ ቀዲምና ፈሊጥና ኢና ኢሎም። እዚ ሕጂ ክዕቀብ የብሉን። ኣብ ከብዲ ኣብይ ኣሕመድ ሲ ኮይኖም ኣብይ ኣሕመድ ዘጉረምረሞ ፈሊጦም ሲ ኣብ ኢትዮ ፎረም ኣለካ ኪድ። ተርጉመ እውን፣ ተርጉመ ኣለኹ እዚኣ። እቶም ናይ እንዳ ሻዕብያስ ናይ መንግስቲ ኤርትራ ሲ ኣብይ ኣሕመድ እንታይ ከም ዝብለና ቀዲሞም ፈሊጦም ጸኒሖም ኢልካ። ስለዚ ኣብ ውሽጢ ኤርትራ ጥራይ ኣይኮነን፣ ኣብ ውሽጢ ኢትዮጵያ፣ ኣብ ውሽጢ ሶማልያ፣ ኣብ ውሽጢ ጅቡቲ፣ ኣብ ግብጺ፣ ኣብ ሱዳን መሓውር ኣለዎ ህግደፍ። ሪፎርም ከምጽእ ከለና ወይ ከዓ ለውጢ ክመጽእ ከሎ ምናልባት እቲ ስርዓት ስርዓቱ ክቕይር፣ ኣመሓደርኡ ክቕይር ደኣ እምበር ነቲ ዘለካ ብምሉ ብትኽትኽትኽትኽ ከተብል ማለት ኣይኮነን። እሱማ ክትጠፍእ ኢኻ። ዓዲኻ ዶ ሰበይትኻ? አ? ዓዲኻ ዶ ሰበይትኻ? እነይ። እሺ። ውላድካ ዶ ኣዴኻ? ኦ፣ እዚኣ ከባድ እዛ ጥያቄ። ኣብዚ ሕዚ ዘለኹዎ ሰዓት ድዩ? ወሊድካ ኣለኻ? እወ፣ ወሊደ ክሪኦ። ኣብዚ ሕዚ ሰዓት ግን ኣነ እነይ ምፈት እየ ዝፈልጥ። ፈሊጠ ኣለኹ። ዘይወለደ ሰብ ከምኡ እዩ ክብል። ግን ወሊድካ ኢኻ። ዝወለደ እዩ ትብል ዘላ እዚኣ ሕቶ እዚኣ። እሞ ምስ ወለድኩ ናዚ ቆልዓ ልዕሊ ናማዘሪት፣ እ? እሞ እዚኣ ትኸድን እያ። ዋላ ክምልስ ኣባህላይስ ኣነ እነይ እግዚኣብሔር እወ በቃ። ብእነይ ንሓዞ። ኣባህላይ እንድዒ ሕዚ ዘይወለድኩ ክጉረር ገለ ስለ ዘይኽእል። ግን ኣነ እነይ እነይ እያ። ላዕሊ። ልዕሊ ባዕሊ። እ? ባይ፣ እሞ ሕዚስ ሕሸት እያ ክኾነኒ። ሕዚ ወሊደ ለይረኣኽዎ ሰብስ ልዕሊ እነ እዩ ክፈትዮ ተይለክስ እነ ሕዛም እዮም ክፈትያ ስለ ዝፈልጥ እየ ኣነ። እዮም ዝበልጹ እምበር ታሕቲ ዘሎ ዘይትርኢ ላዕሊ ደኣ ታሕቲ መረጋገጻ ክጠፍኣካ ኣይትዓሹ። ወዲ ሰብ ብምስጋና ሕጂ እዚ ሞራል ይበካ ኣሎ። ገሊኦም ከ ወይለዮ ከ ተገምጠሎም። እውነት ከምዚ ከማኻ እንተዝኾኑ ኣነ ኣይምነበርኩን። ዋእ ወረ ምጸደፍ ክብሉኻ ምእንቲ ክትጸድፍ እመነኒ እብለካ ኣለኹ። ገመድ እዮም ዘይቡኻ እምበር። እወ ተሓነቕ። ዳዋ ባዕ ኣነስ ክምና ዋእ ሞት ይሓይሽ። ኣነ ሓቂ ዘሕዝን ዝብለካ ኣሎ። ኣብ ኣፍካ። እንታይ ይዕርየኒ እዩ ዘሎ ይሕክመኒ። እንተ ኣቲኻ እንድሕር ኢኻ እዚ ቀንጠመንጢ እዩ ዝያዳ ንሰብ ዘጥፍኦ። ሰብ ጥዑይ ሰብ እንድሕር ዘይረኸበካ ኮይኑ ወዲእኻ ኢኻ። ሓሚሙ የሕምመካ። ከምኡ ከዓ ብስሩዕ ዘፅንዕዎ ኣለዉ። ከምኡ እዮም ንዕኦም ከምኡ የኸይፎም። የዕግቦም። የዕግቦም። ንዓስ ግና ቁሩብ ከ እንታይ ትገብር ኣለኻ? ኣብዚ ዋርድያ ኣብዚ ዕድመ እዚ ዋርድያ ሰርሕ እኳ ኢኻ ዘለኻ። እወ። እንታይ ደኣ ክገብር? በስ ቅድሚ ሰብ ከተማ ኣቲኹም ድሕሪ ሰብ ክትተርፉ። እቲ ወያላ ኣቦኻ ከኣ ትማሊ በኒፈር ኣብቲ ጥቓና ጀሚዑ ነይሩ። ጀሚዑ ኢሎምሲ ንገዛና ከኣ ድኽነት ብመሊኡ ዓሃርማ ኣሎ። ቢራ ክንደይ ይበሃል ኣሎ? ኪንዲ ሽቤንቲ። ወይ ንስኹም ከ ክትጭኩኑ። ንሸሞንተ ባና ኣብ ሓንቲ ጥርሙዝ ኣእቲኹም በል ትብልዎ ኣለኹም ማለት እኮ እዩ። ኬፋት እንተለሚድካዮ ክትጥልዓሉ ሽውያ ከቢድ እዩ። ንሕናስ እኮ ኣብቲ ገዛና ነንሕድሕድና ንደዓዓስ። ነታ ድኺ ዘተሓሳስበኒ። በይና ኣብ ገዛ ሕልምልም ክትብል። ኣታ ሰክት እስከ ትጉድኣኒ። ችኳ እንታይ ደኣ ዘይትርእየለይ? ሚልካ፣ ኣነ እውን ጨኪነ። ቀደም ተጻወትኩላ ይኣኽለኪ። ወያ፣ ስቕ ኢሉ ከም ገለ። ምኩሕ ኢኻ ደንዳኒ። ምኩሕ ኢኻ ደንዳኒ፣ ሓራ። ከምኡ እንድየን ድብላኒ ዘን ኣዋልድ። እዋ። ምስ ህይወተይ ተኣሳስር ኮይነ። እዋ፣ ሓቀን እየን፣ እ? ኣይተጋገያን። መን ነይሩኒ ድዩ ብዘይካኻ? መልሲ ሃበሉ በጃኻ። ንስለ ሓቂ ክዛረብ በደል የብልካን ንስኻ። ፈጣሪ ፍቕሪ ንምንታይ ዘራኸበኒ ምሳኻ? ምኩሕ እንዲኻ ደንዳኒ፣ ተፈታዊ በሃሊ፣ ንስኻ ወርሒ ክትጽበ፣ ኣነ ኮኾበይ ክደሊ። Thank you. ናይ ብሓቂ ኣነስ ኣይጸናሕኩን ተበልኩ ምግናን ኣይኮነን። ልክዕ ምስቲ ድምጽኽን ምስቲ ገብሮ ጸናሕኩስ ንዓይ ኮይኑ ክስምዐኒ ጸኒሑ። ኤርትራ ወጻኢ ብዙሕ ኮንሰርትታት ገለ መለ ገለ ሰሪሕኪ ትፈልጢ ኢኺ። እቲ ሙድ ናይቲ ኦድየንስ ከመይ ኣሎ ዶ ምስ ደሙ? እዋ፣ ብጣዕሚ። እዋ፣ ማዕረ ማዕረ ኻዳ ደረፉ ገለ ከምዚ እዋ፣ ብጣዕሚ። እዋ። ንዓይ ከዝክሩኒ ኣሎ? ጽቡቕ ዝክሩኻ። ገንቢ ድጮኑ ኣፉ፣ ነብሱ ዘይሕጸብ፣ ዲዶራንት ከመይ ጌርካ ግበር ዘይፈልጥ ሰብ ኣብዚ መጺኡ ክዋራዘ ኢልካ ከሎስ፣ ኩላ እኮ እዛ ኣፋ ገንቢ እንዳጨነወት እያ ትጻረፍ ዘላ። I swear to God። እቲ ካብ ኣፎም ዝወጽእ ዘሎ ጥራሕ ኣይኮነን ረሳሕ፣ እቲ ኣፎም ዋላ ይረሳሕ። ሰሙንን ገለን ገይሮም ኣለዉ ከይተሓጸቡ። I swear to God፣ እዚኦም ብምሉኦም ዝጻረፉ ዘለዉ ሰሙንን ገለን ገይሮም ኣለዉ ነብሶም ከይተሓጸቡ። በድቢዶም ዓራቶም ካብ ዘይቅይርዎ ክልተ ወርሒ ገይሮም። ሰለስተ ኣርባዕተ ወርሒ፣ ወነ ናይ ገሊኦም ዓመት ኣሎ። I swear to God፣ ዓመት ካብ ርሌቶም ቀይሮም ኣይፈልጡን እዮም። ብባክተርያን ገለን ገጾም እንታይ ይበሃል እኮ እዩ። ተረዲኻኒ? ተፈናቒሎም ማለት እዩ። ኣብዚ መጺኦም ክዋራዘዩ። ሕጂ እንታይ መሲሉኪ እዛ ጓለይ? ኪዳን ክቡር እዩ። ኣይትሕመቑ እዞም ደቀይ። ክልተ ወለዲ ብእንዳ ወድን ብእንዳ ጓል ንደለኻ ኢኻ ትዕብዕቦ። ኪዳን ክቡር እዩ። ሓሪቕካ እቲ ወዲ ኣይደልያን እየ እንተለ ጓል ሰብ እንድያ። ጓል እከለ ኢለ እንድየ ኣምፂኤልካ። ምስ እንዳቦይ እከለ ከይተቀያይመኒ። ሓሲበ ተንዲነ እየ ኣምፂኤያ። ባዕለይ ከኣ ከኣልያ እየ። እንታይ ከ ጌርካላ ኢኻ? ኪድ ጥራይ ወፊርካ እቶ። እብሎ እቲ ኣቦ ወዲ። እቲ ናይ ጓል ከኣኒ ሓሲቦም ተንቲኖም እንድዮም መፂኦምና። እንዳቦይ ክስቶ ኢሎም እንድዮም መፂኦምና። ንሰብ እየ ዝህበኪ እምበሪ ንዝብኢ ድየ ደኣ ክበኪ? ካብዞም ሰብ እዚኦም ዝበልጹ የለውን። ንዖም እየ ድበኪ ሓዳርኪ ግበሪ እንዳለ ኸኣ ኣቦ ጓል ካብ ገዝኡ ሓንቲ ለይቲ ከማን የሕድረካ። ብደይ ፍቓድ ይጎንሑ፣ ነናቶም ይጎንሑ። እወ፣ እወ፣ ነናቶም እዮም ዝጎንሑ። እዞም ወለዲ ሽዕኡ ብንዳ ወድን ብንዳ ጓልን ዘለዉ ይድገፉ። ብርክኻ ክትወጽእ ከለኻ ካብቲ ተዘሪኡ ዘሎ መሬት ከኣኒ እቶም እንዳ ሕሙኻ ካብቲ ተዘሪኡ ዘሎ መሬት ርባዕ ድዩ መሰለስ ገይሮም ከኣ ኣውጽኡኻ። ዋላ ምስ ወጻእካ ከኣኒ እንዳተኻናኸኑኻ ከኣኒ ክሳብ መወዳእታ ወላዲ ክሳብ ዘሎ ይድካናኸነካ። እቲ ምስጢር ከኣኒ እቲ ወዲ ንሓዉ፣ እታ ጓል ከኣ ካብ ስድራኣ ምስ መጸት ንስድራኣ ኣይኮነትን ተካፍል ምስጢራ። ንሕሞትሞታን ንሓማኣን ሓማታን እያ ተካፍል። ንስድራኣ እንተካፊላቶም ከኣ እቲ ስድራ ከኣ ከምዚ ጌርኩማ ጓለይ ከኣ ይብልኒ። ሰላይ እዩ ዝመጽእ፣ ገሹ መጽእ። እወ። ምጽእ ኢሉ ሽዕኡ ኮፍ ኢሉ ከመይ ከም ዘለኻ ተዓዚቡ ኸይድ። እቶም እንዳ ሓሙ ከኣ እፈልጥዎ እዮም። እወ። ክዕዘብ መጺእ ከም ዘሎ እፈልጥዎ። እዛ ጓለይ ከመይ ኣለኹም? ደሓን ደለኹም? ጽቡቕ ኢና ዘለና ኣቦ፣ ግርማ ኣለና። ፈጨው ፈጨው እንድሕር ኢላ ከኣ ደሓን ልብን ሳዕርን እንዳሓደረ በቁል። ኣይለበመትን ኣላ ማለት እዩ። ጽንጻይ ምንጋር ኣሎ እዩ። ንሱስ ኣይንሐሾ ይንሓንኮ። እዛ ወደይ፣ ጉዳይ ትምህርትኻ ዘይትገብር። ትምህርትኻ ንፉዕ ዲኻ? ነቶም መምሃራን ኢኻ ትሓቶም እምበር፣ ኣነ ደኣ ከመይ ገይረ ክፈልጥ? ዋ፣ ደጀን፣ ንፉዕ ዲኻ ሕማቕሲ ትፈልጥ ዲኻ? ኣብ ክላስና እኮ ኣነ እየ ሞኒተር። እሞ ንፉዕ ኢኻ፣ ሰኪትካ ኢኻ ከተኸልመና ጸኒሕካ። ደጀን፣ ትምህርቲ፣ ቁጽሪ፣ ስነ ፍልጠት፣ ኢንግሊሽ ከመይ ትሰርሕ ይርድኣካ ዶ? ኣነ እሞ ብኸመይ ክፈልጥ እየ? ወይለ፣ ኣብ ክንዳኻ ኮይኑ ዝመሃረልካ ካልእ ሰብ ዲኻ ትሰድድ? ባዕለይ እምበር ኸይድ፣ ኣብ ኪሮ ኸኣ ኣይፈልጥን እየ። ክሓተካ እሞ፣ ክንደይ ትወጽእ? ኣሃ፣ ንዑ ዲኹም ክትሓቱኒ ጸኒሕኩም? እንታይ ደኣ ታርታኻስ ክንደይ ዘይትብሉኒ? ቆይ እስከ ክንደይ ትወጽእ? ታርታ ደኣ 45 ካብ 48። ካብ ገዛውትና ኣነ እየ ዝሓሽኩ። እዋ፣ ንሶም ክንደይ ድዮም ዝወጹ? ቀዳማይ፣ ሳልሳይ ገለ። እዚ ደኣ ከመጅነና እንዲ ተመዲብልና። ከመይ ኢሎም ደኣ እሶም ሓንቁ? ናተይ ይበዝሕ፣ 45 ዶ ይበዝሕ? ሰለስተ። ኣታ እዚ ዕያል፣ ቧዕ። ክጻወተልኩም እንደ ጸኒሐ፣ ባባ ግርማይ ፈሊጥካኒ። ዋ፣ ኣታ ግናይ። መበል 12 ጽምዶ እውን ተነጢሩ እዚ ጉዳይ ማለት እዩ። ናይዚ ፊሊ እኮ ንዓይ ገርመኒ። ኩሎም እቶም ምስኡ ኣብዚ ቀይሕ ባንዴራ ሒዞም ዘሉ ዝነበሩ ሰባት እኮ እናገደፍዎ ከይዶም እዮም። ኩሉ ተቃዋማይ ኮይኑ እዩ እኮ እቲ መንእሰይ ናይ ህግደፍ። ኣበይ ክድግፎ? ወጥ ኢለ ዘለኹም ሰብ ኣበይ ኮይነ ክድግፎ? እንታይ እዩ? ኣበይ ኮይነ ክድግፎ? ኣብ ቲክቶክ ኮንካ ከምዚ ክትብድዕ ዘለኻ። ስለዚ ክልተ መልሓስ ይዛረብ ዘሎ ፊሊ። ምስ ፍትሒ ኮይኑ ትማሊ እንታይ ይብል ነይሩ? ኣነ ከመይ ገይረ ክድግፍ? ኣብ ስደት እየ ዘለኹ እኮ ምሳኻ ተጓሒፈ ይብል ኣሎ። ሓቁ። እዚ እኮ ቀደም ኢልናዮ ንባዕና ከማን ከማይ ኢለ እኮ ኣብ ስደት ኮይንካ ዛርባ ኣቋርጾ እየ ኢለ። ሕጂ ኸኣ ንኣወል ስዒድ ኣብ ገዝኡ ተዓሺቡ ነናሻዕ መልኣኽቲ ይሰደሉ። ኮይኑ እቲ ኸነትዮም ብዛዕባ ሃገርናን መንነትናን ክናሽውን ክዛረቡን ዝውዕሎም ጌርካ ደፊርካ ግብረ መልሲ ክትህቦም ዘይምኽኣልካ ምኽንያትሲ ስለምንታይ ዝብል ዓቢ ሕቶ ኢና ገዲፍና ቀኒና ማለት። ከምዚ ይበል፣ ከምዚ መሓሸ፣ መልሲ እንታይ ዘይትህብ፣ ናትና መንነት ዶ ገለ ዶ ኢሉ ኣብቲ ገዝኡ ተሓቢኡ ይዛረብ። ፊሊ፣ መጨረሻ ግዜ ክነግረካ፣ ሰብ ተስኢንካ ንዓኻ ዝምዕደካ ኣነ ኣለኹ። ፖለቲካ ግደፎ። ፖለቲካ ንዓኻ ኣይዋጻካን እየ፣ ይርድኣካን እየ። ኣወል ስዒድ ዝሰርሖ ዘሎ ነገር ንዓኻ ይርድኣካን እየ። ስቕ ኢልካ ወሰንካ ሓዝ። ትምህርትኻ ተማሃር፣ ስራሕካ ስራሕ፣ ንስድራ ቤትካ እለ። ኤምኬኤል ዲኻ ሓቀይ? ኣ? ኤምኬኤል። ኣሃ፣ እንዳ ሚካኤል በዚ እዩ። እንታይ መዓዝ እዩ ወደይ? ዋ፣ ሚካኤል እንዲ ሽምኪ? ኣነ ደኣ እውን ሚካኤል እየ፣ ግን እንዳ ሚካኤልስ በዚ እዩ። ኣታ ኮንኪ እቲ ናይ ሕማም። ኤምኬኤል ሲምቦል ሽምኪ እዩ። ኣሃ፣ ከይተረድኣኒ ጸኒሑ። ደሓን፣ ደሓን፣ ኣይተሓዘልክን። እከንከ ከደከ ዓከርኩ። ሃከ። ያከ ከዚ ከኣከስ ንከ ከቆም ከጨቃ ኣከ። ክከንከደከ ይከ ክክጽቅ ብክ እኪያከ። እከከራ ይካልካ። እከ ከዚ ያከ ከ ንከቆም ጫቀ ይከ። ኣከ ይከ ገከርከ መካንከ። ሸከይከ ጠካንከ ምከስከ መከለከ ኣኸከ። ኣከታከከተከታከከይከብከ። ከሞ ከጀከ መከለከ። ቆይስ፣ እንታይ መሲልክ ንሕና? ከምቲ ኣምላኽ ነቦና ኣዳም በይኑ ከይከውን ነዴና ሄዋን ዝሰደደሉ፣ ቆምጫ ዓርቅና ኸኣ በይኑ ከይከውን ንዓኺ ሰዲዱሉ ኣሎ። እንታይ እሞ፣ ኣብ ጥፉእ ኣይዛረብ ክፉእ ኮይንና እምበር፣ ፍላጽ ፍቕርኺ ናብ ኣፍ ልቡ ተወርዊሩ ክወግኦ ከሎ ከም ሓያል ወተሃደር ምሳኻ። ዝሓለፈ ይምለስ ዝተኻዕወ ሕፈዝ ኮይኑ እምበር፣ ህርት በዚ ኣጋጣሚ ኤምኬ ኤምኬ ከም ዝበላ ክሕብረኪ ደሊ። ከምኡ ከም ትብል ዘላ በዚ ኣጋጣሚ እዚ ክንሕብረኪ ንፈቱ። ኣብ መወዳእታ ነዚ ዕድል እዚ ብምሃብኪ ከየመስገንኩ ክሓልፍ ኣይደልን። ዝኾነ ሕቶ ርእይቶ ተለ ግን ክቕበለኪ እኽእል እየ። ኣህ! እዚ ኩሉ ክንድምዖ? እሞ ቀልጢፍኩምኒ። በዓል እንታይ ኮንኪ? ቆምጫ ዓርቅና በቃ ብዘይ ብኣኺ ኣይርኢ ኣይሰምዕ ኮይኑ ኣሎ እብለኪ ኣለኹ። ቆይ ዝተደ ኢልክዮ ክርበና እሞ ናይ ሕማመይ ገለ ሓግዝና። እዚ ኩሉሲ ንየፍቅረኪ እዩ። ምሽ ክሓስበሉ እየ ኢለዮ ነይረ። ኣቲ እታ ኮንኪ እቲ ናይ ሕማም ነዘን ሰለስተ ቃላት ሲ። ትረጀርኖ ክትገብሪ? ኣይኖ ሰለስተ ቃላት። ኮይስ። ሕራይ። ክሓስበሉ እየ። እው፣ ኣቲ ናይ ሕማም እታ ኮንኪ እቲ ነዚኣ ደኣ ኖርማል ድያ ሕጂ እንዶ መልሲ ኣዲና። በቃ ሕራይ። ኣደይ ትሙት ስኺ ስጋ ኣቦ ማርያ ክሓርፍ እያ። በቃ እሞ፣ እታ ኩዕሾ ከሊናልኩም ኣለና። ጸወታ ናባኹም እዩ። ሕራይ። SH ክንብል እሞ። ኣ? ሻሂ ክንብለኪ። ኣሃ፣ ደሓን። እሞ KBH? ካፑቺኖ። በቃ ደሓን። እሞ ኒምና ዶ ክንእድየኪ? ሽምና እባ ክንነግረኪ? ኣነ እኮ ሚካኤል እየ ዝበሃል። ንሕና ኸኣ ናይ ወለድና ጣዕመን ኪዳነ። መንኩም ይጣዕመ፣ መንኩም ይኺዳነ። ደሓን እሱ ይጽናሓልና። ንግዜኡ ግን እሱ ሲንጣ እበሃል፣ ኣነ ኸኣ ዓይኒ ዓሳ እበሃል። እዋእ። ከም ዝጉልባብ ገለ ሓሲብናዮ ከይመስለኪ። ሃንደበት እዮም ሳጓ ኢሎም ኣዲሙና። እምበር ክገርመኪ ኸም ንዐን ማራ ኢና ነሕብየን። ሕራይ በሉ። ዓይኒ ዓሳ ሲንጣቕ። እወ፣ ጫማ እዮም ከ። ኣቤት ሂራም፣ ደሓን ዲኺ? እየ፣ እንተኾይነ ደይ፣ ደይ ጸዊዐኪ። ትጸዋውዓኺ እንዲሞ ከምዚ ገለ ነገር ዘጉደልኩ ኮይኑ ተሰሚዑኒ። እየ፣ ዘጉደልኩ እሞ ኣይተረድኣክን ድዩ? እንታይ ኣጉዲለ ድየ? ስምዕኒ፣ ሕጂ ናይ መጨረሽታ ሕቶ እየ ክሓተኪ። እንታይ እዩ? ደሓን ዕጸው እሞ ማዕጾ። ሰብ ዘየለ ደሓን፣ ኣብዚ ኸኣ መን ኣቱ መን ወጽእ ኣብዚ ኸንሪኦ። ለዋሚኖ፣ ደሓን ኣይትደሃሊ። ሕጂ ግን ናይ መወዳእታ ሕቶ ሓንቲ ነገር ክሓተኪ ደልየ ኣለኹ። ሕራይ እንታይ? ምስ ኣሚኖር ዘለኪ እንታይ እዩ? ኣቲ ሄራን፣ ነዚ ክትብሊ ዲኺ ኸ? ኣነ ኸኣ እንታይ ኣጉዲለለስ ማራ ፈሪሐ ጸኒሐ። እንታይ ኮንኪ ደኣ ፈሪሕኪ ጓለይ? ዋ፣ ትጸዋውዓኺ ከመይ ዲኺ ጌርክዮ? ከም ገለ እኮ ኢኺ ጌርክዮ ጸኒሕኪ። ደሓን፣ ደሓን ለዋሚኖ፣ ሕጂ ዘረባ ኣይተጠፋፍኢ። ምስ ኣቤነር ዘለኪ ርክብ በጃኺ ብትኽክል ንገርኒ። ኣቲ ሄራን፣ ዘረባ ምድግጋም ትርጉም ዝበሃል የብሉን። ናቱ ክኸውን ከም ዘይክእል ነጊረኪ። ድሓር ከኣ ኣነ ንቡር ዝፈተንኩ ተመርዓኹ ሰብ እየ። ብኹሉ ነገራት ትረኣኹ ከኣ በቃ ምስኡ ክኸይድ ስለ ዘይክእል ኣነ ዋዲቐዮ እየ። ንስኺ ግና እናደለኽዮ ንዓይ ኣመኽኒኺ ካብ ትርሕቅዮ ቅረብዮ እሞ መመሊስኪ ክትፈትውዮ ኢኺ። ደዊሉለይ እንድዩ ጸኒሑ። እሞ እንታይ ደኣ ኢሉኪ? ንሱ ደኣ ሻሂ ንስተ ክብለኒ ጸኒሑ። ኣነ ግን እዚ ባባ ረዘነ ዝብሎ ዘሎ ሓቂ ድዩ ኣይኮነን ከረጋግጾ ደሊ ኣለኹ። ሓቂ ከም ዘይኮነ እሞ ርግጸኛ እንድየ። ግን ደሓን። ንዓና ካብ ዘይኣመንክና ነቲ ሰብኣይ ከኣ ኣይትእመንዮ። ካብ ብማዕዶ ትርሕቅዮ ከኣ ቅረብዮ እሞ ከምቲ ሰብኣይ ዝበለኪ እንተ ደኣ ኮይኑ ግድን ኣይኮነን ከምስኡ ክትከዲ። ተቋርጽዮ። እዋእ ልዋም፣ ኣነ እኮ መውስኢታት እየ ዝጸልእ ዘለኹ። ኣነ ሓንሳብ ልበይ ሂበ ተፍቂረዮ ክቕየሮ ወይ ከኣ ክቕየረኒ ይደልን እየ። ኣቲ ሄራን፣ እዚ እኮ መምስ ግዜ ክተረጋግጽዮ ትኽእሊ ኢኺ። ካብ ብይኸውን ክትርሕቅዮ ግን ቅረብዮ እሞ ድሓር ናትኪ ውሳነ ትውስኒ። እንድዒ በጃኺ። ንሱ ኸኣ ከምዚ ዝህወኽ ዘሎ ኮይኑ ተሰሚዑኒ። ኢሂ፣ እንታይ ኢሉኪ ድዩ? ከምዚ ናይ መጠረሽታ እንታይ ይብል ክሰምዓኒ ዝደለየ እዩ ዝመስል። ብኸመይ ከምኡ ትብሊ ኣለኺ? ክድውለልካ እየ እንተበልኩዎስ መዓስ ንራኸብ ኢሉ እዩ ከዋጥረኒ ፈቲኑ። ኣቲ ሄራን፣ ፈትዩ ኮይኑ እምበር ሓቀኛ ሰብ እኮ ብሓቅነቱ ስለ ዝተኣማመን ክልምን ወላ ክመሳሰል ኣይደልን እዩ። ምስ ተራኸብና ምሕታቱ ይተርፍን እንድዩ። እንታይ ክብሎ ሓይሽ? ኣነ ቦታኺ ነይረ ተዝኸውን ንኽሓተኒ እውን ኣይምተጸበኹን። ከም ዝተቐበልኩዎስ ባዕለይ ምነገርኩዎ ነይረ። ሓቂ ሓይሽ፣ ሕራይ ክብሎ እንድየ ዝሓስብ ዘለኹ። ግን ካብ ውሽጠይ ስቕ ኢለ ይርበሽ ኣለኹ። ከምዚ ጌጋ ውሳነ ከይውስን እፈርሕ ኣለኹ። ሄራን፣ ኣነ ካብዚ ንላዕሊ እውን ሓንቲ ከማኽረኪ ይክእልኒ። እታ ውሳነ ናትኪ እያ በቃ። ዋእ፣ ልዋም እንታይ ደኣ ኾንኪ? ከተማኽርኒ ኢለ ተተዛረብኩኽስ ውሳነ ናትኪ እዩ ክትብልኒ? ኣንቲ ሄራን፣ ካብ ከም ኣቢነር ወዲ ኣይትረኽብን ኢኺ ንላዕሊ እንታይ ክብለኪ ትጽበይኒ? ውይ፣ እንደ በጃ ሒዝናኪ። እቲ ኣቢነር እንዲኻ ማራ ተሪሩ። ኣቲ ባባ ረዘነ ዝገበሮ እኮ። ኣብ ነብሲ ተመጺኡ ርኣ እንታይ ክገብር ትጽበይ ሄራን? ምጽእ ኢሉ ጥዕና ኣለዎ ዝብለኒ ሰብ የብለይ። ምኽንያቱ ምስቲ ፋሻል ኤክስፕሬሽን ናተይ ቀጢነ፣ ቧእ ጽቡቕ ጥዕና ኣለዎ ኢሉ ንዓይ ድምክሓለይ ሰብ የብለይ። ቧእ ኣንታ እንታይ ደኣ ረኺብዎ እዩ ድብለኒ። እዞም ኡጋንዳውያን ከኣ ክንዳይ ድኸውን ናይ ርእዮም ኣይፈልጡን ይመስለኒ። ቀጥኒ። የብሎምን ከኣ መስለኒ። የብሎምን። ከምዚ ኩሎም ጽቡቕ እዩ ነብሶም። ክሳብ ክንድዚ ሰብ ድነብር ኮይኑ እውን ኣይስምዖምን እዩ። በዚ ቀጥኒ እዚስ ድንበር ኮይኑ ይስምዖምን ይመስለኒ። ሕጂ እቲ ዶክተር እዩ። ናይ ኦኬ የብለኒ። እዋ፣ ኣይ ኦኬ። እንታይ ጸገም ኣለካ? ኣነ መዓት እንታይ ድምፂ ኢና ጸገምና መሊኡ። ሚዛንካ ሜትሮን 75 ቁመትካ? 73። ቁመትካ? ቁመተይ። እዎ። ሚዛንካን ቁመትካን ግን በበይኑ ኣሎ ኢሉ። እዋ። ካበይ፣ ካብ ምንታይ ኢሉ? ካብ ዋሕዲ ቪታሚን። ሽሮ ጥራይ ስማዕ፣ እዚ ማቶኬን ገለ እናበላዕኹም ዳ ኣብዚ ተዓዶምሲ ጥዕምቲ እያ እዛ ዓዲ። እዋ፣ ባናና ትድርብየ ኣሎ። ለምለም ወያ። ፓፓዮ ትድርብየ ኣሎ። ናትና እኮ ኣይትድርብየልካን እያ። ኣብቲ እንታይ ሽሙ እዩ? ማለትሲ፣ ተፈጥሮ እዩ፣ ምሽ? እወ፣ ተፈጥሮ እዩ ናተይ ካብ መጀመርታ። ቅድሚ 20 ዓመት ዝፈልጠኒ ሰብ ኣነ ስቲል ናው ክሳብ ሕጂ ከምዚ። እወ። ካብ ቀደም ጀሚራ ግን ኣብዚ ዓዲ ኣይውስኽን መፂኻ እዩ። እዚ ኣቮካዶ ገለመለ ገለመለ ገይሩ። ሓመድ እየ ዝገብሮ። ከማይ እኮ ድበለል። ሓረይ ጥራይ ጽቡቕ ኣነ። ጥጋብ ያቐለትና በል። እንታይ እዩ ደሞ ንብልና? ማለት ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ ፖሊስ እስራኤል ዝመዝገቦ ኮይኑ፣ ነቲ ጨካን ተግባር ድሕሪ ምግባሩ ክስወር ከም ዝፈተነን ምክትታል ፖሊስ ተል ኣቪቭ ኣብ ውሱን ሰዓታት ኣብ ትሕቲ ቀይዲ ከም ዘእተዎ እውን ተገሊጹ ኣሎ። ብዕድመ ዝደፍኡን ነብሶም ክከላኸሉ ዘይክእሉ ኤርትራዊ ኣቦ ቀንዲ ዝተቐተለሉ ምኽንያት ቴሌፎኖም ንምስራቕ ምንባሩን፣ እቲ ፍጻመ ትማሊ ሰሉስ ኣብ ከባቢ ሃቲክቫ ቴል ኣቪቭ ምዃኑ ዝሓበረ ፖሊስ ዝያዳ ብሓቂ ሓዳር ቆሪቡ ዝምርዐወኒ፣ ናይ ብሓቂ ቆሪቡ ዝምርዐወኒ፣ በቃ ንሓዳር ዝኸውን ውላደይ ዘዕብየኒ ምሳይ ኩሉ ግዜ ፍቕሪ ዝህበኒ ጎይታይ እናበልኩ እግሩ እናሰዓምኩ ኮነ። ባባ፣ ባባ፣ ኣቲ ቤብ፣ ብጣዕሚ በዲልክኒ ቤብ። ኣነ ትጠልምኒ ዘይመስለኒ ነይሩ። ጠላምኽ ግን ቤብ፣ ከምዚ ጌርኪ ትጠልምኒ ይመስለኒ። ዝኹሉ ብውሽጥን ገለን ተረዳዲእናስ ኣብዚ መጺኺ ካልእ ሰብኣይ ትደልዪ ኣለኺ። ያ ቤብ፣ ያኽ ትብድልና ኣለኺ፣ ያኽ፣ ያ ልብና ትሰብሪ ኣለኺ። ያ ልክዕ ከምዚ ናይ እግሪ ጎማ ናይ ትራክተር ጌርኪ ጥዋዕ ተብሊ ኣለኺ። ያ ቤብ፣ ምሽ ኣነ ኩሉ ክኾነልኪ ኢለኪ፣ ድንግል እየ ዘለኺ ኢልክኒ፣ ጠዋሊ ቆሪብናን ገለን ከምቲ ትደልዮ ክኾነልኪ እየ ምሽ ኢለኪ። እ? በቃ እዚ ቤብ፣ ኣነ ንስኺ ዘይንፈልጦ ዓለም ክርኢ ኢና፣ ኣቋርጽዮ፣ ኣቋርጽዮ፣ ኣብ ላይፍ ኣቲኺ ሰብ ኣይትበሊ፣ ኔው በልዮ፣ ተራደዲና ኢና ንስኺ፣ ቃል ተኣታቲና ኢና፣ ቃል ከቢድ እዩ፣ ቤብ ግደፊ። ብፍላይ እዛ ቃል ከባድ እያ ኢሎም፣ ቃል ኣቲና ኢና፣ ኔው በልዮ፣ ባዕ፣ ዘይትሙት፣ ቤብ፣ ኣቋርጽያ። ሕሩማት ቄር ሕሩማት። ኣማኹርና ባያ ጀማ። ኣታ ታይ ኢና ክንገብር? ውይ፣ ኣደይ ትሙት። ሊስትሮ ገለ ብልዋ፣ ኣነ እኮ ማራ እዮም ዝገርሙኒ፣ ከምኡ ይብል እየ ኩሉ ግዜ። ሊስትሮ ኢልካ ክትዛረብ ሲ፣ ንመንግስትኩም እኮ ኢኹም ትጸርፉ ዘለኹም፣ ኣይርድኦኩም እዩ ዘሎ እምበር። ኣቦኡ ዝኸፈለ ደኣ ሊስትሮ ምኾነ ኢልካ ትሓስብ? ከምዘን በዓል እዚኣ ኣፍ ገመል ሻርሙጣ ገለ ዝብላና፣ ዋላ ከምኡ ተኾይነ ገለ፣ ኣቦይ ሰወይ ደኣ ከምኡ ክኾኑ ኢልኩም ትሓስቡ? ግን ከምኡ ኢኹም ኣይግድሸኩምን እዩ፣ ባይ ዘ ወይ። ኤንድ ናይ ውፉይ ገለ ዘይኮነ ኸኣ ኣብ ኤርትራ ሊስትሮ ኮይኖም ስድሮኦም ዘመሓድሩ ኣለዉ። ብፍላይ ማለት እዩ፣ ዝፋራ ኣወል ከምኡ ይብል ነይሩ፣ ኣነ እኳ ኣይሰማዕኩን፣ ከምኡ ይብል እዩ ኢሎምኒ። ኣወልሲ ኣስመራ ኢኻ ትነብር። ኣብ ኣስመራሲ ክንደይ ሊስትሮ ሰሪሓ፣ ነዲኣ ቡን ትገዝእ፣ ንኣሕዋታ ተዕቢ ኣላ። ኣነ ደቀምሓረ ነይሩ ዝፈልጦ፣ ኣነ ሊስትሮ ኩሉ ሰብ ዝፈልጦ። ሊስትሮ ሰሪሑ ስድሩ ዝሕግዝ ሰብ ማለት እዩ። ሕጂ ሊስትሮ ገለ ጸርፊ ኣይኮነን። ነቶም ምሳኻ ዝዓበዩ ኢኻ ትጸርፎም ዘለኻ። ሞር ወዲ ኣስመራ ስለ ዝኾንካ ሊስትሮ በስመራ በዝሕ። ውፉይ ኣብ ደቂ ለይማን ሊስትሮ የለን። ምናልባት ዓዲ ቀይሕ ወይ ኣስመራ ከይዱ እዩ ሊስትሮ ክኸውን ዝኽእል። ግን ባይ ዘ ወይ ኣነ ብጣዕሚ እየ ዘድንቖ ብኸምኡ። ብኻልእ እንታይ ኢኻ ክትከሶ ትኽእል? ብኻልእ እውን ዝኽሰስ የብሉን። ማለት ዲኹም ኮንኩም ንስኻትኩም ንውፉይ ንወዲ መኳንንቲ ክትከስዎ? Who the fuck are you? መን ኢኻትኩም ንስኻትኩም ክትከስዎ ንዑ? ብምንታይ ክትከስዎ? ብኤርትራውነት ኣይትኸስዎን ኢኹም። እሺ ጋይስ፣ ተን ሎማዓንቲ ዘዘጋጀኹልኩም መደባት እዚኤን ይመስላ ነይረን። ላይክ ከም ዝገበርኩም ተስፋ ይገብር። ከምኡ እውን እዚ ቪዲዮታት ከም ዝፈተኹምዎ ኮመንት ሃሊኩም፣ እዚ ክውሰኽ እኒአዎ፣ ክቕየር እኒአዎ ትብልዎ ነገር ተሃልዩ ኮመንት ግበሩለይ እዞም ኣሕዋተይ። I love you። ኩሉ ነገር ይቕንዓኹም።